ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኣ ኣርእስቲ ንኹልና ኣብዚ ግዜ እዚ ንብዙሕ ሰብ እውን በዳሂት ኮይና ዘላ ኣርእስቲ ኢና ክንርኢ። ንሳ ድማ ምሕዝነት፣ ዕርክነት ኢና ክንርኢ። መቸም ብዛዕባ ምሕዝነትን ዕርክነትን እቲ ኣብ ዓድና ዝነበረና ርድኢትን እዚ ኣብዚ ምዕቡል ዓለም ብፍላይ ኣብ ስደት ኮይንና ንነብሮ ዘለናን ፍልልይ ኣለዎ እዩ። ምናልባት ሓደ ሓደ ግዜ ካብ መሓዙትና ካብ ኣዕሩኽትና ንጽበዮም ትጽቢታት ምናልባት ንሳቶም ከይኮኑ ይተርፉን እዮም፣ ነቲ ሓጎስናን ቅሳነትናን ዘበላሽውልና። ስለዚ ናይ ሎሚ ንርእየን ሚፍ ወይ ከዓ ሚስኮንሰፕሽንስ ኦን ፍሬንድሺፕ፣ ብዛዕባ ምሕዝነትን ዕርክነትን ዘይንጹር ወይ ከዓ ዘይጽቡቕ ስእሊ ሒዝናዮ ዘለና፣ ኩሉ ግዜ ድማ ንሓጎስና ዝዘርግ ነገር ኢና ክንርኢ። ብጣዕሚ ኣገራሚት ኮይና ረኺበያ እዛ ትምህርቲ ናይ ሎሚ። ኣይ ሆፕ ንዓኹም እውን ክትጠቕመኩም ከም ትኽእል። ሓሙሽተ ካብ ንሓድሕደን ኣዝየን ዘይፈላለያ ኣገደስቲ ትምህርትታት ሒዘልኩም ቀሪበ ኣለኹ። ሰናይ ምክትታል ክኾነልኩም ይደሊ። ከም ወትሩ እዚ ቻነል እዚ ኣተሓሳስባና ብምቕያር ህይወትና ንኽንልውጥን ጽቡቕ ህይወትን ዕዉት ህይወትን ንኽህልወና ክሕግዝ ይኽእል እዩ ዝበልክዎ ትሕዝቶታት እየ ዝቕርብ። ሰናይ ምክትታል ይግበረልና። ናብታ ቀዳመይቲ ነጥቢ ንኺድ። So the first thing፣ ብዛዕባ ዕርክነት ወይ ምሕዝነት ጌጋ ወይ ከዓ ዘይቅኑዕ ስእሊ ሒዝናዮ ዘለና፣ hold to childhood friends። ምሕዝነት እቲ ዓርክኻ ወይ እታ መሓዛኽሲ ካብ ቁልዕነት ምሳኻ ዝዓበየት፣ ካብ ንእስነትካ ምሳኻ ዝዓበየ ዓርኪ ወይ መሓዛ ክህልወና ኮይኑ ይስምዓና ማለት እዩ። ስለዚ ጥዑይ ዓርኪ ክኸውን እንተኾይኑ ወይ ካብ ጽቡቕ ዓርኪ ክኸውን እንተኾይኑ ሲ ካብ ቁልዕነት ምሳኻ ዝዓበየ ክኸውን ኣለዎ ዝብል ኣተሓሳስባ ኣሎ ኣብ ርእስና። እዚ ግን ቅኑዕ ኣይኮነን። ብመሰረቱ ምሳና ክኸይድ እውን ኣይክእልን እዩ። ምስ ዘለናዮ ህይወት፣ ምስ መተዓብይትና፣ ምሳና ምስ ዝዓበዩ ኣይኮነን ብሓደ ክንነብር ሲ ኣብ ጥቃ ጥቃ ክንነብር፣ ኣብ ሓደ ሃገር ዘይኮነስ ኣብ ሓደ ኮንቲነንት እውን ከይንህሉ ስለ ንኽእል እዩ። ስለዚ ቀስ ኢልና ክንሪኦ ኢና። It's difficult but rewarding to cultivate lifelong friendships with people you may have known since you were little. Yes፣ ካብ ንእስነት ምሳኻ ዝዓበዩ፣ ኣብ ከባቢኻ ምስ ዝዓበዩ ነዊሕ ዝቐጸለ ዝምድና ክህልወካ ጸጋ እዩ፣ ጽቡቕ ድማ እዩ። የግዳ ቀሊል ኣይኮነን ከምዚ ዓይነት ዝምድና፣ ብፍላይ ኣብ ናትና ሕብረተሰብ ኣብዚ ናይ ሎሚ ኩነታት ኮይንና ክንሪኦ ከለና እዚ ንክኸውን ኣዝዩ ከቢድ እዩ። ምኽንያቱ stability is a desirable quality፣ ሓደ ርጉእ ዝኾነ ዝምድና ክህልወካ ኩሉ ግዜ ተመራጽን ተደላይን ነገር ስለ ዝኾነ ይብለና። ግን ካብታ ዝተወለድካላ ቁሸት፣ ዓዲ፣ ከተማ፣ ከባቢ ወፂኻ ክንዲ ምንታይ ኪሎ ሜተራት ርሒቕካ ትነብር ኣለኻ፣ ትነብሪ ኣለኺ ምርኣይዎ ሪያሊስቲክ ኣይኮነን። ምስ ዘለና ኩነታት ምስ መተዓብይትና ጥቡቕ ዝምድና ክህልወና። የስ፣ ሶሻል ሚድያ ኣሎ ሎሚ ንኹላ ቁሸት ገይርዋ ኣሎ ንዓለም፣ ግን it's not the same thing። ሓደ ምሳኻ ዝዓበየ ኣብ ቴክሳስ እንተሎ ወይ ኣብ ሜልቦርን ኣውስትራልያ እንተሎ ወይ I don't know ኣብ ዱባይ እንተሎ፣ ኣብ ዩሮፕ ኣብ ሳም ፓርት እንተሎ፣ ብቐሊሉ ከምቲ ናይ ቀደምካ ክትራኸብ ንነዊሕ ዓመታት ድማ ንክትቅጽሎ ቀሊል ኣይኮነን። It's really tricky። ዋላ እቲ ሶሻል ሚድያ ይሃሉ እምበር ምስ ግዜ እቲ ዝምድናታት እናደኸመ እዩ ዝኸይድ። እዚ ኸዓ ኳይት ናቹራል እዩ። ምስቲ ዘሎ ራሕቂ፣ ምስቲ ዘሎ ኩነታት ናይ ህይወት መዓልታዊ ክትራኸብ ስለ ዘይትኽእል፣ ኣብ ሽግራት ናትካ ክትዋሳእ ስለ ዘይትኽእል ቁሩብ እቲ ዝምድና እናጎደለ ይኸይድ እዩ። ይሃስስ ማለት ኣይኮነን፣ ግን ቁሩብ እናጎደለ ብኻልኦት ዓይነት መሓዙት እናተተክአ ይመጽእ። ንዑ ዘይኮነስ ካልኦት ዓይነት መሓዙት እውን ክንረክብ ንጅምር ማለት እዩ። Again, there is another very important thing here። ግዜ እናነውሐ ምስ ከደ ናትካ ድሌታትን ናይ ዓርክኻ ናይ ንእስነት ዓርክነትካ ድሌታትን ይፈላለይ። እዚ ሕጂ ኣነ ኣብ ህይወተይ ከለኹ ርእየ፣ ንእሽተይ ከለኹ እናዓበኹ ከሎ ኣብ ሓደ ገዛውቲ ብሓደ ንኸይድ ነይርና። ዓዲ ምስ ቀየርኩ ምስ ተመለስኩ እቶም ሰባት ኣነ ዝፈልጦም ብንእስነት they were not the same። ንሳቶም ተቐይሮም፣ ኣነ እውን ተቐይረ። ሽዑ ከምኡ ኢልካ ትዓቢ። እንደገና ዩኒቨርሲቲ ምስ ከድካ እቶም ኣብኡ ዝነበሩ ንሳቶም ተቐይሮም፣ ንስኻቶም ምስቶም ዩኒቨርሲቲ ዘለዉ ሓደ ዓይነት ኣተሓሳስባ ስለ ዘለካ ምስኦም ክትገጣጠም ትጅምር። ካብቶም ሓደኻ ቁሩብ ፍልይ ክትብል ትጅምር። ሃገር ምስ ቀየርካ again the same። ዋላ እቶም ምሳኻ ዩኒቨርሲቲ ዝመሃሩ ዝነበሩ ግን ኣብ ኤርትራ እንተተሪፎም ኮይኖም ንስኻ ዓዲ ስለ ዝቐየርካ you shift things። So ኢንቫይሮንመንት ናትካ ክትቅይር ከለኻ ናትካ ኣተሓሳስባ፣ ናትካ ድሌታትካ፣ ናትካ ቫልዩስ ክብርታትካ እውን እናተለወጡ እናዓበዩን ስለ ዝኸዱ እዚ እውን ነቲ ዝምድና ይጸልዎ እዩ። ምስ ግዜ እቲ ዝምድናታት እናተፈልዩ ክኸዱ ይኽእሉ እዮም። ስለዚ ዝምድናታትካን ድሌታትካን ባህግታትካን እንተተቐያይሮም ንዕርክነት ዝኾን ቦታ የለን። ምኽንያቱ ኩሉ ግዜ ዕርክነት ሓደ ዓይነት ኣተሓሳስባ፣ ተመሳሳሊ ዓይነት ክብርታት ዘለካ እንተኾይኑ እዩ ተመራጺ ዝኸውን ማለት እዩ። ስለዚ ናይ ግድን ኣይኮነን መሓዙትካ ካብ ንእስነትካ ምሳኻ ዝዓበዩ፣ ካብ ቁልዕነት ምሳኻ ዝዓበዩ ክኾኑ። ኣብ ዝተፈላለየ ስቴጅ ናይ ላይፍ እናተቐየርካ ምስ ከድካ ዝተቐየሩ ክኾኑ ስለ ዝኽእሉ። Number 2, need lots of friends. Oh, this is my favorite. ሓንቲ ካብተን ትፈትወን እዚኣ እያ። እንታይ እዩ ስኸ? ኩሉ ሰብሲ መዓት መሓዙትን ዕሩኽን ክህልወካ ከም ዘለዎ ኮይኑ ክስምዓካ ከሎ ማለት ኣብ ዘመነ ሶሻል ሚድያ፣ I don't know ኣነ ክንደይ ፍሬንድስ ኣለውኒ፣ I don't even know ኣብ ሶሻል ሚድያ ማለት you have a lot of friends, really friends ክትብሎ እውን ኣሸጋሪ እዩ። ዕሩኽ መሓዙት ክትብሎም ኣይትኽእልን ኢኻ፣ ምክንያቱ ስትሬንጀርስ እዮም፣ ፅቡቅ ጌርካ ኣይትፋለጥን ኢኻ፣ ጀስት ኣድ ኢኻ ተጌርካ እምበር። So ክንደይ ዕሩኽ እዮም ክህልውኻ ዘለዎም ፅቡቅ ዕርክነት ኣለና ክትብል ተኮይንካ ንዝብል ሕቶ ሓንቲ ካብቲ ከባድ ሕቶ እያ። ዝበዝሐ ሰብ ይሓቱኒ፣ ጥዑይ ሰብ፣ ጥዑይ መሓዛ፣ ጥዑይ ዓርኪ ስኢና። ነዚኣ ዘረባ እዚኣ ብዙሕ ክንዛረበላ ኢና ሎሚ። So maybe you already have a handful of friends you've built a good relationship with over years, but you see others with lots of friends. ምናልባት ንስኻ ወይ ንስኺ ሰለስተ፣ ኣርባዕተ፣ ሓሙሽተ ፅቡቕ ዝምድና ዘለካ ንነዊሕ ግዜ ዝሃነፅካዮ መሓዙትን የዕሩኽን ክህልዉኻ ይኽእሉ እዮም። ካልኦት ሰባት ግን 10፣ 20፣ 25፣ 30 ኣዕሩኽ ዝኾነ ውራይ ተገይሮም መዓት ኣዕሩኽ ዓርከይ መሓዛይ ዝብሎም ይህልዎም። ሕጂ ቀጥታ ምስኦም ኣወዳዲርካ ኣነስ መሓዙት የብለይን በይነይ ኮይነ ውሒዶም ንገለ ክትብል ትኽእል ኢኻ። እዚ ግን ሓቂ ኣይኮነን፣ ካብ ክውንነት ዝረሓቐ እዩ። ምክንያቱ ቁፅሪ ኣይኮነን ኣገዳሲ፣ ዓይነት ናይ ዕርክነት እዩ ወሳኒ። ስለዚ it's not about quantity, it's about quality ይብሉ። እቶም ሰለስተ ድዮም ክልተ ዘለዉኻ ፅቡቕ ዝኾኑ፣ ፅቡቕ ምርድዳእ ዘለካ፣ ፅቡቕ ክትዕልልን ሓሳባትካ ክትገላለፅን ክትደጋገፍን ትኽእል እንተኮይንካ እኹላት እዮም። እሶም 10 የድልዩኻን እዮም፣ 20 የድልዩኻን እዮም። In fact 20፣ 30 ኣዕሩኽ ማነጅ ንክትገብሮም ቀሊል ኣይኮነን ኣብዚ ምዕቡል ዓለም። ምክንያቱ ብፍላይ ህይወት እንተለካ፣ ናብራ እንተለካ፣ ስድራ እንተለካ you cannot even handle that። ምክንያቱ ምስቲ ጠለባት ናይ ምሕዝነትን ምስቲ ጠለባት ናይ ህይወትን ናይ ስራሕን ናይ ገለን you wanna have time for that too። ስለዚ ብዝሒ ናይ ዕርክነት ዘይኮነ ዘገድስ ዓይነት ናይቲ ዕርክነት እዩ ዘገድስ። Friendship is very much a quality over quantity situation. There is no specific number of friends you should target. You decide what is enough for you. ስለዚ ክንደይ ቁፅሪ ናይ መሓዙትን ናይ ኣዕሩኽን ክህልውኺ ኣለዎም ወይ ክህልወካ ኣለዎ ንስኻ ኢኻ ትውስን። ክልተ ክኣኽሉኻ ክእሉ፣ ሓደ ክኣኽለካ ክእሉ፣ ሰለስተ ክኣኽሉኻ ክእሉ፣ ሓሙሽተ፣ 10 doesn't matter። ግን ናይ ካልኦት ሰባትን ናትካን ዝወዳደር ኣይኮነን። ናትካ ህይወት ንስኻ ጥራይ ኢኻ ትፈልጦ፣ ንስኺ ጥራይ ኢኺ ትፈልጥዮ፣ ንዓኺ ዝኣኽሉኺ ንስኺ ኢኺ ትፈልጥዮ። ምስ ካልእ ሰብ ዘይምውድዳር ማለት እዩ ትሕቶ። Even having just one close relationship you feel supported and satisfied with can have a great impact in your overall well-being። ስለዚ ዋላ ሓደ ወይ ሓንቲ መሓዛ ወይ ሓደ ጥዑይ ጌርካ ትረዳዳእን ፅቡቅ ጌርካ ሓሳባትካ ክትገላለፅ ትኽእልን፣ ኣብ ዋላ መዓልታዊ ትራኸብ፣ ኣብ ሰሙን ሓንቲ ግዜ ትራኸብ፣ ግን ፅቡቅ ዝኾነ ክትደጋገፍ ትኽእል፣ ሓሳባትካ ክትለዋወጥ ትኽእል ተለካ እኹል ትሩፍ እዩ። It's not about numbers። ክንደይ ኣለካ፣ ክንደይ መሓዙት ኣለካ ኣይኮነን። ክንደይ ልብኻ ከፊትካ ክትዕለሉን ክድግፈካ ዝኽእል ክሕግዘካ ዝኽእል ሰብ ኣለካ፣ ንሱ እዩ ዘገድስ። ስለዚ ኣብቲ ቁፅሪ ኣይንእመን ይብለኩም ማለት እዩ። ሳልሰይቲ ጌጋ ርድኢት፣ must have a best friend። BFF፣ I don't know ክንደይ ቃላት እዮም ዝጥቀሙሉ እዚ ናይ ሎሚ ጀነሬሽን። ኣብዚ ሕጂ ዘለናዮ ግዜ ብዙሕ መሓዛ ቤስት ፍሬንድ ክህልወካ ኣለዎ ገለ መለ ንዝብል ቃላት ብጣዕሚ ዝደጋገም ቃል ኮይኑ ይረኣየካ፣ ዋላ ኣብ ቆልዑት እውን ትርእዮ ኢኻ እዚ። When you're little, having one and only best friend seems like a big deal. ንእሽተይ ከለኻ ፍሉይ መሓዛ፣ ፍሉይ ዓርኪ ክህልወካ ገለመለ፣ ብፍላይ ኣብ ደቂ ኣንስትዮ ፍልይቲ መሓዛ ክትህልወካ ገለመለ፣ እዚ ኣገዳሲ ነገር ኮይኑ እዩ ዝረአ። ኣብ ኣወዳት እውን ከምኡ። ክትዓቢ ከለኻ ግን እዚ ነገር እዚ እናተቐየረ እዩ ዝኸይድ። ምኽንያቱ እቲ ዝምድና ናትካ ንስኻ ኣብቲ ዝምድና ትህቦን ትቕበሎን ከተመዛዝኖ ስለ ትጅምር ማለት እዩ። ስለዚ ኩሉ ግዜ ኣብቲ ቁልዕነት ዝነበረና ኣተሓሳስባ ቀጥታ ሒዝናዮ ኣብቲ ዕቤት ክንጥቀመሉ የብልናን። ፅቡቕ ዝኾነ መሓዛን ዓርክን ክህልወካ ሕማቕ ንብል የለናን። እንታይ ግን እቲ ፀገም ክንርኢ ኢና። You could think of someone as a close friend, but they might only view you as a colleague or acquaintance. ስለዚ ሓደ ሓደ ግዜ ንስኺ መሓዛይ እያ ኢልኪ እናበልክያ ንዓኣ ግን ብዙሕ ክሳዕ ክንዱ ኣገዳሲ ከይከውን ይኽእል እዩ እቲ ዝምድና። ከምኡ እውን ዓርከይ እዩ ዝበለፀ ዓርከይ እናበልካዮ ንሱ ግን ብኸምኡ ከይጥምተካ ይኽእል እዩ። ስለዚ እንታይ ይፈጥር እዚ? ሬሲፕሮሲቲ ምሃብን ምምላስን ማዕረ ኣብ ዘይኮነሉ ግዜ እቲ ቤስት ፍሬንድሺፕ ዝበሃል ኮምፕሊኬትድ ይኸውን ማለት እዩ። ስለዚ እንታይ ክንገብር ክንክእል ኣለና? ኣብ ሓደ ዓርኪ ዲፐንድ ክንገብር የብልና። እንታይ ማለት እዩ? ኩሉ ነገር ክኾነልካ፣ ሓጎስካ ምስኡ፣ ክትዛወር ተደሊኻ ምስኡ፣ ዝኾነ ክትገብር ተደሊኻ ምስኡ፣ ምስኣ ኤቭሪቲንግ ምስኣ ክትገብሮ የብልካን። ዝተፈላለዩ መሓዙት ክህልዉኻ ኣለዎም። እዚ ድማ ፅቡቕ ዝገብረልካ። ናይ ስራሕ መሓዛ ክህልወካ ክእል፣ ብዛዕባ ስራሕ ተዋግዓሉ፣ ብዛዕባ ስፖርት ምስኡ ትገብረሉ መሓዛ ክትህልወኪ ትኽእል፣ ብዛዕባ ሾፒንግ ክትገብሪ ተደሊኺ ምስኣ ትገብርዮ ክትህልወኪ ትኽእል፣ ከምኡ እውን ብዛዕባ ካልእ ንምዝንጋዕ ዘድልየካ ካልእ ሰብ። ስለዚ ኣብ ሓደ ሰብ ኩሉ ነገር ተጌርካዮ ግን that's a little bit too much። ትፅቢታት ናትካ እውን ብዙሕ ኣብቲ ሰብ ክፅጋዕ ስለ ዝኽእል ፋሕ ከተብሎ ክትክእል ኣለካ። ዝተፈላለዩ ሰባት ኣብ ዝተፈላለዩ ነገራት ምሳኻ ክዘናግዕሉ ዝኽእሉ መንገዲ ክንፈጥር ኣለና። ስለዚ just one best friend የብለይን ኩሉ ምስኡ ክገብሮ ኢልካ ምሕሳብ ጌጋ ኣተሓሳስባ እዩ። ንሓጎስካ እውን ብጣዕሚ እዩ ዝፅልዋ ዝገብረሉ። እዚ ኣተሓሳስባ እዚ ኣስተውዒልና ክንኣልዮ ክንክእል ኣለና። ዝበለፀ መሓዛ ናትና ኩሉ ግዜ ንሕና ኢና ክንከውን ዘለና። We are our best friend። ንሕና እንተኾይንና ካብኡ ተበጊስና ካልኦት ሰባት እውን መሓዙት ክኾኑና ከለዉ ንቕድሚት ክወስዱናን ክሕግዙናን ይኽእሉ። Let's go. And then always be with friends. This is also very interesting one. ኩሉ ግዜ ኣብ ዙርያ ናይ መሓዙትካን ናይ ኣዕሩኽካን ክትከውን ኣለካ ኮይኑ ይስምዓካ። ጌጋ ብዛዕባ ዕርክነት እዚ እዩ። ካብ ነብስኻ ምህዳም ዝበሃል እንታይ እዩ? ኩሉ ግዜ ኣብ ዙርያ ናይ ሰባት ክትከውን ምድላይ ማለት እዩ። So people think having a friend is like having an assistant. They are required to be next to you at all times and help you fight every battle. ስለዚ ሓንቲ ካብቲ ዓባይ ጌጋ ናይ ዕርክነትን ምሕዝነትን እዚኣ እያ። ዕርክነት ማለት እንታይ ይመስለካ? ኣሲስታንት ናትካ፣ ናትካ ሰራሕተኛ ሰብ ዘለካ፣ ኣብ ዝደለኻዮ፣ ኣብ ዝተፀገምካዮ ኩሉ ኣብ ዙርያኻ ክኸውን፣ ኩሉ ግዜ ኣብ ዝደለኻዮ ኣብ ፀሓፍካሉ ክመፀካ። That's not fair. እዚ ፌር እውን ኣይኮነን፣ ርትዓዊ እውን ኣይኮነን። ምኽንያቱ እታ መሓዛኺ፣ እታ ዓርክኻ ህይወት ኣለዎ ናቱ። ህይወት ዘለዎም ኮይኑ ኩሉ ግዜ ኤቭሪ ሞመንት ኣብ ዙርያኻ ክኾኑ ኣይክእሉን እዮም። ስለዚ እዚ ንብሎ ዘለና ሰራሕተኛ ናትካ እዩ ከምኡ ክኾነልካ ዝኽእል እንተኾይኑ እዩ። እሱ እውን ዓብዪ ሰለብሪቲ ተኾይንካ ወይ ዓብ ሃብታም ተኾይንካ ኣሲስተንት ክህልወካ ክእል እዩ፣ ኣብ ኩሉ ግዜ ናትካ ነገር ዝገብረልካ። ዕርክነት ግን ከምኡ ኣይኮነን። But you have your individual life. ስለዚ ናትካ ህይወት ክህልወካ ኣለዎ። Individuality helps to recognize that our friends do their own cool things on their own and come back to share their experience with us. ስለዚ ዕርክነት ማለት ግን እንታይ እዩ? እቶም ሰባት ናቶም ህይወት ኣለዎም። ኣብቲ ናቶም ህይወት ብዙሕ ነገር ብዘይካኻ፣ ምሳኺ ዘይኮነ በይኖም፣ ንሱ እውን በይኑ ብዙሕ ነገራት ገይሩ መፂኡ። ሽዑ ክትራኸብ ከለኻ ሄይ ከምዚ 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 ገይረ ኢሉ ከዋግዓካ ኣለዎ፣ ከዕልለካ ኣለዎ። እዚ ድማ እዩ እቲ ነቲ ዕርክነት ምቁር ዝገብሮ። ምኽንያቱ ኩሉ ግዜ ብሓደ ትገብሮ ተኾይንካ እንታይ ኢኻ ከተዕልል? በበይንኻ ትገብር ተኾይንካ ግን ምስ ተራኸብካ there's a lot to share, a lot to experience። ብሓደ ትገብሮ እውን ክህልወካ ክእል እዩ። ብርግፅ ግን በበይንኻ ትገብሮ እውን እንተሎ ሃብታም ይኸውን እቲ ዕርክነት ወይ እቲ ምሕዝነት ይብሉ። This helps us appreciate who our friends are and give us a space to live our own lives so we can give back. እዚ ሕጂ እንታይ ይጠቕመና? በቲ ሓደ እንታይ ዓይነት ዕርክነት ከም ዘለና፣ ዝተፈላለየ ኤክስፒሪየንስ ዘለዎም ሓሳባቶም ክገልፁልና ከለዉ ንዓና እውን ይሀብትሙና ኣለዉ። ልክዕ እቲ ህይወትና ንሶም ሓደ ህይወት ተለዎም ግን the same ህይወት እዩ ዘለና። ስለዚ እቲ ናይ ኤክስፒሪየንስ ሼሪንግ ቁሩብ ይጎድል ማለት እዩ። And number five, need to drop everything. This is also very interesting. መሓዛ ንክትከውን ወይ ዓርኪ ንክትከውን ህይወት ክህልወካ የብሉን ዓይነት ኣተሓሳስባኻ ኣሎ። ኣብ ዝደወሉልካ፣ ኣብ ዝሓተቱኻ ክትከይድ ኣለካ። ወይ ከዓ ኩሉ ነገር ገዲፍካ ንዑ ክትከይድ ኣለካ። And this is another misconception ወይ ጌጋ ርድኢት ኣብ ዕርክነት ማለት እዩ። Friends are people who choose to be there during good and bad times, but not people who have to be there for you all the time. መሓዙት ወይ ኣዕሩኽ ዝበሃሉ ኣብ ግዜ ፀገምካን ሕማቕካን ክመፁኻ ክሕግዙኻ ዝመርፁ እምበር ግዴታ ዘለዎም ሰባት ኣይኮኑን። ግዴታ የብሎምን። ምኽንያቱ ንስኻ ፀገም ኣጋጢሙካ ኣሎ ክሕግዙኻ ኣለዎም። የስ ምሕዝነት ግዴታ ኣለዎ እንዲ፣ ግን ንሳቶም ክሕግዙኻ ወይ ክትሕግዘኪ ዘይምኽኣላ ፀገም ክትርኢ ረኺባ ክትከውን ትኽእል እያ። ኣብ ስራሓ ኣብ ካልኣ ካልእ ሽግር ተጋጢምዎም ህይወቶም ቀዳምነት እንተሂቦም ገበን ኣይኮነን። እዚ ክርድኣና ክኽእል ኣለዎ። ከማና ዝነብርዎ ህይወት ኣለዎም። ስለዚ ሪስፔክት ክህልወና ክኽእል ኣለዎ ናይቲ ህይወቶም እውን። ስለዚ this is very powerful። ንሳቶም ክሕግዙና ዝመርፁሉ ግዜ ኣለዎም፣ ግን ዘይጥዕሞም ግዜ እውን ክህሉ ይኽእል እዩ። ስለዚ ሪስፔክት ክንህቦ ክንክእል ኣለና። Everyone is living their own life, which makes it unrealistic to expect that your friend will be there every time you call them. ስለዚ ኩሉ ግዜ ክትድውለሎም ከለኻ ወይ ክትድውልላ ከለኺ ክትመፀክን ክትሕግዘክን ክትፅበያ የብልክን፣ ክትፅበዮ የብልካን። ምክንያቱ ናቶም ህይወት ኣለዎም፣ ስራሕ ኣለዎም፣ ዕዮ ኣለዎም፣ ስድራ ኣለዎም፣ ኩሉ ኣለዎም። ስለዚ they have their own life too። ስለዚ ሓደ ሓደ ግዜ ሶሪ ኣይጥዕመንን እዩ፣ ኣይከውንን እዩ ክብሉና ከለዉ ቅጭ ክብለና የብሉን። That's okay። ምክንያቱ ናቶም ህይወት እውን ስለ ዘለዎም። There is no need to sacrifice your own health and happiness to take care of others. Again፣ ምሕዝነት ማለት መጀመርያ ነብስኻ ኢኻ ከተፍቅር ዘለካ። ንጥዕናኻ፣ ንሓጎስካ፣ ንሰላምካ፣ ንሓዳርካ፣ ንገለመለ ፅቡቕ ዘይኮነ ነገር ንኻልኦት ከተሐጉስ ኢልካ ምግባር ንዕኦም ኣየሐጉሶም፣ ንዓኻ የሐጉሰካ ኣብ መወዳእታ። ስለዚ መጀመርያ ናይ ነብስኻን ናይ ሓዳርካን ናይ ገዛኻን ምርጫ ወሲድካ ንዑ ፅቡቕ ነገር ክትገብር ምምራፅ ጌጋ የብሉን። እቲ ሓቀኛ ዕርክነት ድማ ነዚ ኣመዛዚኑ ክርዳእ ዝኽእል ምስ ዝኸውን እምበር ናትካ ናብራ ገዲፍካ ንኻልኦት ክትሕጉስ ምፍታን ፅባሕ ንግሆ ክትጠዓስ ኢኻ። ነቲ ሰብ እውን ብቀይምታ ናብ ዘየድሊ ሕርቃንን ክኸይድ እዩ። ስለዚ እዘን ሓሙሽተ ነጥብታት ተሪኢኹመን እንታይ እየን? ኩለን ጌጋ ስእሊ ብዛዕባ ዕርክነት ዘለና ናይቲ ዕርክነትናን ምሕዝነትናን ህይወት ድማ ዘካብድኦ እየን። ስለዚ ናይ ግድን ኣይኮነን ምስ ናይ ቁልዕነትና መሓዙት ጥራይ ኣዕሩኽ ኮይንና ክንነብር። ኣብ መንገዲ ኣብ ጉዕዞ ህይወት ዘጋጠሙና ኣዝዮም ኣገደስቲ ሰባት ምስ ክብርታትናን ምስ ኣተሓሳስባናን ዝኸዱ እንተኾይኖም ንሶም ኣዕሩኽና ክኾኑ ንኽእል ኢና። ምሳይ ኣይዓበየን ኢልካ ካብኡ ትሃድም ተኾይንካ you're making a mistake። ከምኡ ድማ መዓት ኣዕሩኽ ሕጉስ ህይወት ክህልወካ መዓት ኣዕሩኽ ክህልዉኻ ኣለዎም ኢልካ ትሓስብ ተኾይንካ ጌጋ እዩ። ክልተ ሰለስተ እኹላት እዮም ምሳኻ ኣተሓሳስቦም ዝኸይድ ተኾይኑ። እንደገና best friend የብለይን ኢልካ ክትጭነቕ የብልካን። It's not important። ንስኻ ወይ ንስኺ ናይ ነብስኺ best friend ክትኮኒ ኣለኪ። ሰብ ክውስኸካ ይኽእል። ስለዚ best friend ዝበሃል የለን። ዝተፈላለዩ friends ኣብ ዝተፈላለየ ክፋል ክጠቕሙኻ ይኽእሉ። እዚ እውን ርድኢትና ክነስተኻኽሎ ይግባእ። ኩሉ ግዜ ኸዓ ምስ መሓዙት ክትከውን የብልካን። ምስ ነብስኻ ትኾነሉ ግዜ ክህልወካ ክኽእል ኣሎ። ኩሉ ግዜ ምሳኻ ክኸውን ዝኽእል መሓዛ ዓርኪ የለን። ስለዚ ንስኻ ንነብስኻ በይንኻ ኮይንካ ክትሕጎሰሉ ትኽእል መንገዲ ምፍጣር ኣገዳሲ ይኸውን። ከምኡ ድማ ንመሓዛ ወይ ንዓርኪ ኢልካ ህይወትካ ገዲፍካ ደድሕሪ ሰብ ንሰብ ክትሕጉስ ምፍታን ንዓኻ ኣይሕጉሰክን እዩ፣ ንዓኻ ኣይሕጉሰካን እዩ። ጥንቃቐ የድልዮ። ስለዚ እዘን ሓሙሽተ እዚአን እንተስተውዒልና ጌርናየን ኣብ ህይወትና ሓጎስ ከነምፅእ ንኽእል። ኣብቲ ዘለና ዕርክነት ድማ ትፅቢታትና ንፁር ስለ ዝኾነ ሕጉስ ዕርክነትን ዝምድናን ክህልወና ይኽእል ይብል። እዛ ቪድዮ እንተፈቲኹማ ላይክ ሃብዋ፣ ንኻልኦት ኣሕዋትኩም ኣሓትኩም ሼር ግበርዋ። ምኽንያቱ ንዖም እውን ክትጠቕሞምን ክትምህሮምን ስለ ትኽእል። ከም ወትሩ ናትኩም ርእይቶ ኣብ ኮሜንት ሰክሽን ክትህቡኒ ድማ ይፅበ ማለት እዩ። ናትኩም ኮሜንት is very important to me እናበልኩ ናይ ሎሚ ኣርእስቲ ኣብዚ ክዛዝም እየ። ኣብ ካልእ ክሳብ ንራኸብ ደሓን ኩኑ ይብለኩም። ሰሰናዩ። ቻው።